ኢሳያስ ከመጻቁም ኢሳያስ ከምዝፍለጥ ሱዳን በጽሑ ነይሩ ፈተና ቀትለት ከአ ተገይሩሉ ምስክላ ወሲዩ ቦምባ ከም ተፈንጀረ after موعد تطاوي عملنا فصلنا هلا فيديو ملي وانزنا بلاغن زي مصاب زحات الله مصاب صبينا اي مسان ተኸሳሲ መድኃኔ ገብረ ሕይወት ንጉሴ ይባላል። መረጃ ሰምቷል። በተደጋጋሚ ዛቻና ማስፈራሪያ እየደረሰብኝ ስለሆነ ከስልጣን ለመልቀቅ ተገድጃለሁ ሲሉም ተናግረዋል። ሰላም ከመለኹም ክቡራት ነዚ ቻናል እዚ ቤተሰብ ሎሙን ከምትሩሙ በሐዲስ ዜናታት እናባኹም ቀሪብና ኣለና። ነዚ ቻናል ድማ ሐዲስ ዝኾንኩም ሰባት ላይክ፣ ሼር፣ ሰብስክራይብ እንዳገበርኩም ቤተሰብ ክትኮኑን ከተበረታቱና ድማ ፍቅርን ሓትት ጀነራል ወድ ወረደ ወይ ድማ ታደሰ ወረደ ካብ ሕዚ ጀሚረ ስልጣን ያረክበለኹ ኢሉሎ ካብ ስልጣን ይወሪድ ኣለኹ ኢሉሎ ሪናዮ ንመለስ ብምንታይኻ በጣም ዮም ዘፈራርሕኒ ዘለው በጣም ዛቻ ይበርሰነሎ ኢሉሎ ሰሚናዮ ንመለስ ስልጣን መልቀቃቸውን ገልጸዋል። አሁን ላይ ሰበር የተባለ መረጃ ሰምቷል። በተደጋጋሚ ዛቻና ማስፈራሪያ እየደረሰብኝ ስለሆነ ከስልጣን ለመልቀቅ ተገድጃለሁ ሲሉም ተናግረዋል። እንግዲህ የትግራይ ጊዜያዊ አስተዳዳሪ የሆኑ ጀነራል ታደሰ ወረደ በተደጋጋሚ ዛቻና ማስፈራሪያ እየደረሰብኝ ስለሆነ ከስልጣን ለቅቄያለሁ ብለዋል። መረጃው የሀበሻ ነው። አሁኑ ሰዓት ሰበር ዜና ተሰምቷል። ጀነራል ታደሰ ወረደ ዛቻና ማስፈራሪያ እየደረሰብኝ ስለሆነ ስልጣኔን እለቃለሁ አሉ። አሁን ከወደ መቀሌ የወጡ ባለ መረጃዎች ጀነራል ታደሰ ወረደ አጣብቂኝ ውስጥ እንደገቡ ተገልጿል። የትግራይ ጊዜያዊ አስተዳደር ፕሬዝዳንት የሆኑት ጀነራል ታደሰ ወረደ በተደጋጋሚ ማስፈራሪያዎችና ዛቻዎች እየደረሱባቸው እንደሆነ ገልጸዋል። በዚህም የተነሳ ስልጣኔን ለመልቀቅ ተገድጃለሁ ማለታቸው ተሰምቷል። ኣብዚ ድማ ብጣዕሚ ዘገርም ነገር ዝገበረ ሓደ ወደሎ ልዕሊ 10 ጓላትዩ ኣሚፁ ዘሎ ሰንም ዝተፈለጣየ ካብኡ ድማ ቪድዮ ሪከርድ ገይሩ ኣብ ቴሌግራም ድማ ለቕወሎ ይበሃል ኣሎ ሪናዮ ንመለስቲ ቪድዮ after موعد تطاوي عملنا فصلنا هلا فيديو ملي وانزنا بلاغن زي مصاب زحات الله مصاب صبينا اي مسان ተኸሳሲ መድኃኔ ገብረ ሕይወት ንጉሴ ይባላል። ዕድሜ 41 መወቅል ዓዲ ኣድራሻ ዓመጺ ንዞባ በሪኽ ሕጂ ሰብዚ 8 ዝኾነ ሓቢረ ክሳብ 3 ደቂ ኣንስትዮ ከዓ ሞባይል ሕዲጉ ወሲዱ ልክዕ ሰብዚ ኣባል ፀጥታ እናበለ ኣብ ፀልማት ፀኒሑ እንታይ ትገብራ ፀኒሕኹም ምስመን ፀኒሕኹም እናበለ ሓቲቱ ኣፈራሪሑ ኣብ መኪና ወሲዱ ፀኒሑ ስለዚ ኣብ ትሕቲ ቀይዳት ኢኻ ልክዕ ዝቐረበሉ ክሲ ሙሉእ ኣሚኑሎ ዳጊት 3 ታች ሞባይል ኤግዚቢት ተታሒዘን 8 ደቂ ኣንስትዮ እውን ኣመልኪተን ዝነበራ ናይ ሕክምና ደገፍ ተገይርለን ካብ ጥንሲ ካብ ኤችኣይቪ መድሃኒት ተዋሂብዎን ልክዕ ኣብቲ ሞባይል ተረክብና ፈፀመለን ከሎ ሙሉእ ነፍሰን ቀዲሕዎ ዘይሓበር ኣለዋ ንሕና እውን ንሱ እውን ስመን ኣይፈልጠን እዩ ኢሉ ኣብ መንገዲ ዝረኸበን እዩ ንሕና እውን ኣብ ዝሓለፈ እውን ኣብ ዜና ምፂ ኸይነርካ ክመፃ ፀቢና ኣይመፃን ገለገሊአን 2-3 መፅአን መድበዝሕ ኣይመፃን ክመፃ ፀቢና ኣይመፃን ክመፃ ነይረወን ድሕሪኡ እውን ኣይመቐፀለን ምክንያቱ ዕድል ኣይምረኸበን ቀጢፉም ተተሓዘ ሳላ ሓንቲ ብግቡእ ዝሓበረትና ኢና ምክታል ጌርና ሒዝናዮ እምበር እዚ ዳርጋ ዓመት እዩ ኣኩም ተዋፊሩ ፀኒሑ ዛጊት ዝተዓመፃ ደቂ ኣንስትዮ 10 በፂሐን ኣለዋ ስክፍ ተሓዲረን ኣብ ፖሊስ ዘይምልከታውን ኣለዋ ጎነፃው ዓመፅ ኣብ ልዕሊ ደቂ ኣንስትዮ ኣብ እዋኑ ናብ ሕጊ ቀሪበን ተዘይሓቢረን ሕክምናዊ መርመራን ብሰንኪ ዘይምግባርን ክህሰያን ገበነኛታት ንምልላይ ከፀግም ስለ ዝኽእልን ግዳያት ከይወዓለን ከይሓዳራን ኣብ ግዚኡ ናብ ጥቐን ዝርከብ ኣካል ሕጊ ወይ ፖሊስ ከመልክታ ከም ዝግባእ ነቲ ጉዳይ ዘፃሪ ዘሎ መርማር ፖሊስ መሓር ዓንደ የዘኻኽር። ኣብዚ ሰሙን ድማ ኢሳያስ ዝገጠሞ ነገር ብጣዕሚ እዩ ዝገርም ፈተና ቅትለት እዩ ኣጋጢምዎ ነይሩ። ሪናዮ እስኪ ንመለስ ዝኾነ ብዛዕባ ናይ ኢሳያስ ክንመፀኩም ኢሳያስ ከም ዝፍለጥ ሱዳን በፂሑ ነይሩ ፈተና ቅትለት ከዓ ተገይሩሉ ምስክላ ወሲዩ ቦምባ ከም ተፈንጀረ ማለት ካብ ክልተ ገለ ሰባት መፅኡ ነይሩ ተሓንቲ በመሓርኛ ዝመፀት ነይራ ከፅምዕ ቀልጢፈ ንሜዳ ሒዚ ክመፅእ ኣይደለኹም ግን ከምዚ ትሪእዎ ዘለኹም ሰበር ዜና ለም በመሓርኛ ሙዚቃ ኢትዮጵያ በመሓርኛ ዝተሰነደ ማለት እዩ ኢትዮጵያ ናፅኦም ዝነበሩ ፕሬዚደንቱ የግድያ ሙከራ ተደረገባቸው። የኤርትራ ፕሬዚደንት ኢሳያስ አፈወርቂ በሱዳን ግድያ ሙከራ ተርፈዋል። ጥቃቱ ተቋማች የተፈጸመ ሊሆን እንደሚችል አስፈራው ካሉ ምንጮች ተሰምተዋል። ፕሬዝዳንት ያጀቡ መኪናዎች ከቤተ መንግስት እንዲወጡ ብዙም ሳይቆይ ኃይለኛ ፈንጅ በቅርብ ርቀት ከፈነዳ በኋላ ከፕሬዝዳንቱ አጃቢ መኪኖች እንደኛው በጣም የተጎዳ ሲሆን በርካታ የፕሬዝዳንቱ አጃቦች መቁሰላዎች ተዛግበዋል። ይዝብት አርኛ እንዲኻ አንገለ ሆይና በሐፂውሲ
قال خاطهم عجبتي تهارمهم تهارم زهارموا أفتي تقا خرابين نسوز نورلو فنجي ويكازي بومبا خمس تفنجرة يو زبل لابز ديرلهم فيا سودان تريبيت أحمد حبيب الزواري جي أما سودان تريبيت أحمد حبيب زبل أوتي أمو خمس نورو زبدي مالتي جي ناب سودان كيدلو أبز نبرة كمزي نبرة حجي أب الجزيرة ون أوتي أو ماني روما ويدا حرقن ننتاي انتاش ميجرا ما يفهم الجزيرة ون كمزي لما تسبسيبا ماني روما خمس تريبر لهم زيون أو الجزيرة وتزين نبرة أبزي cops attempt in Azmera as RSF strikes Port Sudan إزار بجرنا جي كمزي من مقمتال منجستون فتينا كمزي نورا أبسمرا إزار بجن زيانا خمي جرما أبزي drone strikes reported in Port Sudan as stimulus cop attempt unfolds in Eritrean capital city of Azmara is the October 30, November 25 was a humanity. About the Mayor of Ganazia, it's not anymore. I don't know why them so my felleten. Hafasha كابكلت تسلسة مجني زخانة فيديو زخانة أشمو سجاب زين برنا هنزار بقولون تشوي بلنجن مستني الجزيرة مستني ثاتهم أتحيز هري أخلهم زخانة نحداني ناي بومبا مفنجار دي فترة أثناء كذا تغيروا له أبو ستيرو مسوق كله بحرياوي مالت في الله السودان بس جوان ناي كينات زون كوين سلازلو كاباتهم كترهبو أجمعين جن كمتي زرعهم أثناء أنت إذا بحال ناي السودان تريبيت جن وتي خمس نبرة كاب إثيوبيا ينزلوا كوا أنت أشمي عمله good يو سكيرينا يوم مرست فيديو بتعمل يزجرب ود خوي نستني سلا تعمل يزجرب نبينا نخد لنا زجرب يو ورينا يسكن مرست وينو رخيبه يلهو كباب مئة زخونو ايوم اسكع حزي بزلو حبريتا مئة زخونو كاون لعلي يكونون مئة زخونو من الباش مساعدتهم تتحزن دحريت نقدميت قالو ديلن زبل مصنعات زدلي ايو مرعي زدلي ايو ነገር ግን ድሽቃ ዝሓዙ ብሬን ዝሓዙ ከላሽን ዝሓዙ እዮም አባላት ሰራዊት አርሚ 31 እዮም ንመቐለ ኣብ ከባቢኣ ጠቕላላ ዝናይ ዓሪድ ከባቢ ኣብቲ እንዳገባራት ከባቢ ከም ዘለው እዮም ሓቢሮምና ዘለው እዚኦም እንታይ ክገብሩ እዮም መፅኦም አርሚ 31 ዝነበረትሉ ኣብ ኣራጉረ ከባቢ ኣብ ቀላቅል በረኻታት ናይ ዓፋር መዋስንቲ ብበረሕ ለገጽ ብደሰኣ ከባቢ ከም ዝነበረት ፍለጥ እዩ ከም ዘላ ይፍለጥ እዩ ካብዚኣ ግን ካብ አርሚ 31 ሚእቲ ዝኾኑ ሰባት መቐለ መፅኦም ታይ ክገብሩ እዮም ዝኽእሉ ዝብል ብዙሕ ምግማት ይከኣል ይኸውን ስለዚ ብግምታት ከየቕምጥዎ እቶም ክፅሕፉ ዝኽእሉ كصحفو زغول طرحته يكون نا يوتيوب ناي كالي እውን መናገድ ከይገብርዎ ብጋንኡ ተዘሎ ምፍላጥ ወሳነ ስለ ዝኾነ እዩ እዚኣ ዘቕምጣ ዘለኹ ሙሉእ ለይቲ ኣብ ዓዲ ሙሉእ ቀጥሪ ኣብ ኣሜሪካ ኣውስትራልያ ዘሎ ማሕበረሰብና ተሓበሬታ ብትክክል ጨቢጥዎ ነቱ ዘሎ ነቱ ተፈጢሩ ዝበሃል ዝንሄ እታወት ክኸውን ዝኽእል ንምስትኽኻል ኣስተዋጽኦ ክገብር ጥራሕ እዩ ዘለዎ ዝብል እምነት ኣለኒ እዚኣቶም ኣሰላልፋ ናይዞም ሚእቲ ዝኾኑ ዝብለኩም ዘለኹ ሕዚ ዝመፁ መቐለ ከቢቦም ዘለው ንግዳጅ ይመስል እንታይ ዓይነት ግዳጅ ዝብል ግን ሌባ ክሕዙ ክኾኑ ካሊእ ግዳጅ እውን ክኸውን ንሕማቕ ከም ዘይኸውን ግን መረዳእታ ክወኩም ደልየ ነዚ ኢቱ ሕዚ ብሰበር ምእታወይ እውን ማለት እየ ሰዓትና ይኮነን ኣምኔ ብሰበር ምእታወይ እቲ ዋና ምክንያቱ ተጣሚሙ ናብ ማሕበረሰብና ከይበፅሕ እሞ ካሊእ ስግኣት ከይፈጥር ንምግባር ጥራሕ እዩ ነዚኦም ኣብ መቐለ ከባቢ ኣብ ከባቢኣ ስለ ዘለው መራሕቲ ኣዘዝ ሰራዊት ትግራይ ገለ ካብ ኣዘዝ ሰራዊት ትግራይ ከይዶም ከዘራርብዎም ሞኪሮም እዮም ከም ዝበልኩኹም ከበድቲ ብረት እውን ዝሓዙ እዮም ድሽቃታት ዝሓዙ እዮም ብሬናት ዝሓዙ እዮም ለዚ ከይዶም ከዘራርብዎም ካብ ዝመከሩ ሓደ ጀነራል ዘነበ እዩ ኖርዌይ እውን ከምኡ
ከዘራርቦም መኪሮም እዮም ግን ከዘራርቦም ፈቃደኛታት ኣይኮኑን ነገር ግን ትግራይ በሚኢት ሰብ ጥራሕ ኣይኮነትን ተጋደልቲ ትግራይ ሚኢት ጥራሕ ኣይኮኑን እዚኣቶም እውን ንሕማቅ ክመፁ እዮም ዝብል እምነት የብለይን ኣይመፁን እዮም ኣይትስጉ ይትጠራጠሩ ባህልየ ነገር ግን ኩሉ ግዜ ናይ ሓደ ሰብ ሓሳብ ካብ ክኸውን ናይ ብዙሕ ኣወንታዊ ኮይኑ ክመፅእ ከሎ መፍትሒ ፀገምና እንታይ እዩ ዝብል ክንሪኦ እንዲና ሕዚ ትንዓቶም እውን ፀገም ኮይኑ ኣልዕልዎም ክኾን ዝኽእል ነቲ ፀገም መፍትሒ ክኸውን ዝኽእል ካብ ሃይለ ካብ ገብረ ማርያም ካብ ወልደ ማርያም ክመፅእ ዝኽእል ነቲ ዓዲ ከሳግራ ይኽእል እዩ ነቲ ዝኒሄ ፀገምና እውን ክፈትሖ ይኽእል እዩ ኣደዳ ፀላእቲ ከይንኸውን ውሕሉል ብዝኾነ መንገዲ እንተተኣልዩ ትሕዚ ዝኸይድ ዝኒሄ እንደናይ ዝኣክል ተረባሕቲ ክንከውን ከም ንኽእል ኦፖርቹኒቲ እውን እዩ ዝብል እምነት ኣለኒ ጀነራል ዘነበ መስገደ ንዓኻይ እንደልየካን ዝብልሉ ሓደ ማለት ካብቶም ኣዘዝቲ ሓደ እዩ ከመይ ገይሮም ከምኡ ክብሉ ይኽእሉ ዝብል ጥርጣረ ናብ ድንጋፀ ክእቱ ይኽእል እዩ ኖርዌይ እውን ክኸድ ከሎ ከምኡ ኣይንደልየካን ድሕር ተባሂሉ ናብ ድንጋፀ ክእቱ ይኽእል እዩ ነገር ግን ዝምልከቶም ኣካላት ከዘራረብ ሞኪረ ነይረ ኣብዚዩ እቶም ሚኢት ዝብለኩም ዘለኹ ከቢቦም ዘለው ከቢቦም ማን ብምሉእ ኣይኮነን ብዓሪድ ከባቢ ኣብቲ ናይ እንዳገባራት ከባቢ ከም ዘለው እዮም ነጊሮምኒ 12 ሰዓት ከባቢ ከም ዝመፁ መስካዕ ሕዚ ኣብኡ ከም ዘለው ነገር ግን ኣብ ክትትል ከም ዘለውን መራሕትና ከም ዝፈልጡን ተህዝቢ ብዙሕ ጭንቀት የብሉን ተዝፈለጠ ስኢሉ ክጭናቕ ንቡር እንዲዩ ሰብ ክጭናቕ ንቡር እዩ ከምዚ ዓይነት ነገር ክሰምዕ ከሎ ነገር ግን መራሕቲ ይፈልጥዎ እዮም እቶም መራሕቲ ከዓ ተረጋጊዖም ክኸዱ ዝረኣየ ብዙሕ ፀገም ከምፅእ ዝኽእል ከም ዘይኮነ ምናልባሽ እውን ንኻሊእ ግዳጅ እውን ክኸውን ይኽእል እዩ ባዕሎም እቶም መራሕቲ ዝኣዘዝዎ ግዳጅ እውን ክኸውን ይኽእል እዩ ለዚ ብዙሕ ዘይምጭንናቕ ከድሊ እዩ ዝብል እምነት ኣለኒ